መርሓባ ክቡራት ተዓዘብቲ፣ ከመይ ቀኒኹም? ሎሚ ዕለተ ባሕቲ መስከረም መበል 60 ዓመት ብረታዊ ቃልስና፣ ርሑስ በዓል ንመላእ ህዝቢ ኤርትራ። በዚ ኣጋጣሚ እዚ ኣቐዲምኩም ከም እትዝክርዎ ኣንቢብኩምዋ እውን ከም እትኾኑ፣ ሓምድ እድሪስ ዓዋተ ካብ 1915 ክሳብ 1962 ብሃይለ ስላሴ ወልዱ ደራሲ ናይዛ መጽሓፍ ኢና ዓዲምና ዘለና። ኣብ መኣዲ ዕላልና ክትሳተፉ በዚ ክቡር ዕለት እዚ ንምሕጸነኩም። ክሳዕ ፍጻሜ መደብና ምሳና ክትኮኑ ከዓ ተስፋ ንገብር። ኣቶ ሃይለ ወልዱ፣ ብጣዕሚ ኣመስግነካ ስለቲ ዕድመና ኣኽቢርካ ኣብ ስቱድዮና ምምጻኻ። ደሓን ደለኻ ኸ? ጽቡቕ ኣለኻ። እሞ ብዛዕባ እዛ መጽሓፍ እንዲና ሕጽር ዝበለ ዕላል ክንገብር። ንታሪኽ ዝምልከት ደቂቕን ጽጹይን መጽናዕቲ ዝሓትት መጽሓፍ ክትጽሕፍ ኣዝዩ ከቢድ ምዃኑ ርዱእ እዩ። እሞ ብዛዕባ እቲ ብዙሕ ዘይተዳህሰሰ ታሪኽ እድሪስ ዓዋተ ኸኣ፣ ብዛዕባ ዓዋተ መጽሓፍ ክትጽሕፍ ዝደረኸካ እንታይ እዩ መጀመርያ? ፈለማ ክመስግነኩም እንደሊ፣ ኣብዚ መበል 60 ዓመት ምጅማር ብረታዊ ቃልሲ ብዛዕባ ዝደረስክዋ መጽሓፍ ሓምድ እድሪስ ዓዋተ መብርሂ ንኽህብ ስለ ዝዓደምኩምኒ ክብረት ይሃበለይ እናበልኩ ኣብ ሕቶ ክምለስ። ሓምድ እድሪስ ዓዋተ ዘርእስታ መጽሓፍ ንኽጽሕፍ ዝደረኸኒ ኣብ 1958 ባንዴራ ኤርትራ ወሪዳ ብናይ ኢትዮጵያ ባንዴራ ምስ ተተክአት፣ ብዘይካቶም ንረብሕኦም ዘቐደሙ ጽልዋታት ማሕበር ኣንድነት ዝነበሮም ብዙሓት ሃገራውያን መማህራን፣ ዓበይቲ ተምሃሮ ሚድል ስኩል፣ ዓበይቲ ተምሃሮ ሽዑ ዓበይትናስ እቶም ሚድል ስኩል እዮም ነይሮም፣ ንኣሽቱ ከለና ማለት እየ። ሰራሕተኛታት ኣብያተ ጽሕፈት መንግስቲ ወዘተ ይጉህዩ ነይሮም። ሽዑ መዓት ኣድማ ሸቦረ ክካየድ ጀሚሩ። ምስኡ ኸኣ ድሌት ናይ ናጽነት ናብ ዝለዓለ ጥርዙ ክብ ኢሉ። ኣብ ከምዚ ኩነታት ኣብ ባሕቲ መስከረም 1961 ሓምድ ድሪስ ዓዋተ ዝበሃል በዓል መታሕት ንናጽነት ሸፊቱ ተባሂሉ። እዚ ሰብ እዚ ጥይት ዘይሃርሞ፣ ተኩሱ ዘይስሕት፣ ኣብ ነፍሱ ዝዓለበ ጥይት ናብ ማይ ተቐይሩ ኮረር ኢሉ ናብ መሬት ዝነጥብ፣ ካብ ሓደ ጎቦ ናብ ካልእ ጎቦ ክናጠር ዝኽእል ይበሃል ስለ ዝነበረ፣ ናይ ሽዑ መንእሰያት ብኡ ክንምሰጥ ጀሚርና። እቶም ዓበይትና ብዛዕባኡ ክድነቑ ክንርኢ ከለና ኸኣ ዝበልዎ ክንደግምን ኣዚና ክንጽሎን ክኢልና። ኣብዚኣ ክርስዖ ዘይደሊ ስም ኣቦኡ ኣይዝክሮን እየ፣ ግን ሃይለማርያም ዝበሃል ጓሳ ነይሩና። እዚ ሃይለማርያም ከብቲ ሒዙ ወፊሩ ምስ ኣተወ፣ ኣበይ ሰሚዑ ይፈልጥን እየ፣ ባንዴራ ኤርትራ ወሪዳ ምስ ሰምዐ ኣይድረርን ኢሉ ኣብዩና። ናይ መን ጓሳ እዩ ሕጂ እዚ? ናህና። ኣብ ዓድና እዩ። ሕጂ ኣይድረርን እየ ምስ በለ፣ እቲ ላህጅኡ ናይ ትግራይ ስለ ዝኾነ፣ ንዓኻ ደኣ እንታይ ይምልከተካ? ኖ፣ ኖ፣ ፍጹም ኤርትራ ምስ ኢትዮጵያ ክትጽንበር የብላን ኢሉ ድራር ኣብዩ። ከድ በል ንዓይ ዝያዳ ዝምልከተኒ ኢለ፣ ኣነ ኸኣ ኣይድረርን እየ ኢለ። እዚ ኣነ ኣንፊ መገደይ ከም መእተዊ ናቲ ዕላልና ኮነና ኢለ እየ። ኣብ ታሪኽ እኮ ኸኣ ክትዝክሮ እንተ ደኣ ኮንካሲ። እዚ ጦብላሕታታት እዚ ምሳይ ስለ ዝዓበየ እየ በብንእሽቶ ኣብ ደረጃ ምጽሓፍ በጺሐስ፣ ድሮ እውን እንኮ መጽሓፍ ጽሒፈስ ደራሲ ተባሂለ እጥቀስ ኣለኹ። እቲ ነዛ መጽሓፍ ክጽሕፍ ዝደረኸኒ ቀንዲ ዕላማ፣ ምስ ዕድመ ምውሳኽን ተመክሮ ገድሊ ምድላብን ደሓር ዝበጻሕክዎ ማለት እዩ። እቲ ኣብ ውሱን ከባቢታት ኣብ ተባህለ ጥራይ ተሓጺሩ ዝነበረ ታሪኽ ናይ ሓምድ ጽውጽዋይ ኮይኑ ከይተርፍን ሓቂ ከይጠፍእን ኩሉ ኤርትራዊ ንኽፈልጦን ኢለ እየ ጽሒፈያ። ናብ ሰውራ ምስ ወጻእኹ፣ 1976፣ ኣብቲ ፈለማ ኣብ ሰራዊት ስለ ዝነበርኩ፣ ከምቲ ዝነበረኒ ባህጊ፣ ኣብ ብዙሕ ከባቢታት ዘይረ ታሪኽ ሓምድ ክጽሕፍ፣ ከጽንዕ ዕድል ኣይነበረንን። ሽዕኡ ተልእኾይ ምውጋእ እምበር ምድራስ ኣይነበረን። ስለ ዝኾነ፣ ኣብቲ እዋንቲ ነዛ መጽሓፍ ዝምልከት ዝሰማዕክዎ እምበር፣ ዝኣከብክዎ ሓበሬታታት ኣይነበረን። ብዛዕባ ናይ ሓምድ ዝያዳ ፈልጥ ተገዳስነት ስለ ዝነበረኒ፣ ኲናት ሓድሕድ ኣብ ዝካየደሉ ዝነበረ እዋን፣ ኣብ ተጎርባ፣ ከባቢ ፎርቶ እዩ እዚ፣ መዓስከር ናይ ተጋድሎ ሓርነት ኤርትራ፣ ብዛዕባ ሓምድ እትገልጽ ሓጻር ጽሕፍቲ፣ እዚኣ ብመጠኑ ኣብ ልዕሊ ሓምድ ንዝነበረኒ ጦብላሕታ ኣበሪኻቶ ክብል እኽእል እየ። ኣብ ከባቢ ፎርቶ ሓሽሓሽ ዝበሃል ቦታ ዓስኪርና ከለና እውን ገባር ብዛዕባ ሓምድ ኣዕሊሎምኒ ነይሮም። እቶም ገባር ኣነ ጨሓም እየ፣ ከም ትዝክርዮስ ጨሓም እየ፣ ካብቲ መስርዕ ዝዓበኹ ኮይኑ ተራእዮም፣ ኢባ ንዓም ቡን ስተ ኢሎምኒ። ኣነ ከማን እቲ ትግረ ከማን እንዶ ኣይነበረንን፣ ናይ ቋንቋ ስታይ ሓደ ትግረ ዝኽእል መንእሰይ ሒዘ ከይደዮም። ገባር ብዛዕባ ሓምድ ኣዕሊሎምኒ ነይሮም። ብድሕሪኡ ግን ሃለኽለኽ ናይ ጉዕዞን ውግእን ስለ ዝነበረ፣ ነታ ጽሕፍቲ ናይ ተጋድሎ ሓርነት ኣይዓቀብኳ፣ ናይቶም ገባር ዕላል እውን ኣይመዝገብኩን። ሽዑ ደኣ ዋላ እቲ ናይ ትምባኾ ሑጋ ንዕኡ እውን ትድርብዮ ኢኻ። ምኽንያቱስ ሃልኪ ነይሩ። ስለዚ መዓስን ብኸመይን መጽናዕቲ ምክያድ ወይ ምጽሓፍ ጀሚርካ? ድሕሪ ሻድሻይ ወራር ካብ ሓይልታት ናብ ክፍሊ ዜና ምስ ተቐየርኩን ጋዜጠኛ ድምፂ ሓፋሽ ኤርትራ ኮይነ ናብ ድሕሪ መስመር ጸላኢ ምስ ተመደብኩን ብ1983 ኣብ ከባቢ ኣውጋሮ ክንቀሳቐስ ከለኹ ክጽሕፋ ጀሚረ። እቲ ፈለማ ብክንደይ ጻዕርን ሓርጎጽጎጽን 31 ገጽ ዝነበራ ጥራዝ እየ ጽሒፈ። ኣብ ዜና እዛ ጽሕፍቲ እዚኣ ኣብ ዜና ልዑል ተቐባልነት ስለ ዝረኸበት ከኣ ክቕጽላ ተተባቢዐ ክብል እኽእል። ሕራይ፣ ናይ እዋን ዓዋተ ሓበሬታ ክትረክብ፣ ንዝፈልጡ ክትውከስ፣ ብሓፈሽኡ ሓበሬታ ኣብ ምእካብ ዘሕለፍካዮ ተመክሮን ዘጋጠመካን ብድሆ ከመይ ይመስል? ምንጭታትካ ኸ ኣየኖት ምዃኖም ምዘከርካዮም ዶ ሕጂ? እዋ፣ እቶም ዝያዳ ኣብዚ መጽሓፍ ተጠቒሶም ዘለዉ ከባቢ 65 ሰባት እዮም። እቲ ክትንዕኦም ንምርካብ ዘሕለፍካዮ ብድሆታት እዋ፣ ሕጂ ኣብታ ናይ ፈለማ ግን ዝያዳ ከማን ኣነ ክምሰጥን ነቲ ጦብላሕታይ ከበርኽን ዝኸኣልኩሉ መዓስ እዩ? ኣብ ኣጓሮ፣ ኣብ ኣጓሮ ሰባት ትረክብ። እቶም ሰባት ሓደ ዘመድ ሓምድ እዩ፣ ዓብደላ ጣሃ ይበሃል። እቲ ቀንዲ ከዓኒ ጸጋይ ደንጎላ ሃይለማርያም ዝበሃል ገጣማይ እዩ። ሕጂ ሳልሳዮም ከዓኒ ወተሃደር እንግሊዝ ዮሱፍ ደንባይ ዝበሃል ዝነበረ እዩ። ሕጂ ጸጋይ ደንጎላ ብልጫ ኣሎ፣ ኣይርስዕን። ካልኣይ ኣብኡ ኣብቲ ከባቢ ስለ ዝነበረ እንታይ እዩ ነይሩ ሞይኡ ንሱ? እዚ ሮታም ሓጻውን ኣኻኺብካ ንከተማ ወሲድካ ምሻጥ እዩ። ሕርሻ፣ ናይ ሕርሻ ክስታይ ከዓ ስለ ዝነበሮ፣ ሓምድ እውን ናይ ሕርሻ ሰብ ስለ ዝነበረ፣ ኣብቲ ከባቢ ስለ ዝነበሩ ይራኸቡ ነይሮም። ስለዚ ብኣካል ጽቡቕ ገይሩ ዝፈልጦ ሰብ እዩ። ብኣካል ጽቡቕ ገይሩ ዝፈልጦ እዩ። ሕጂ እቲ ኩሉ ዘዕልሎ ይዕልል እዩ፣ ንባዕሉ ሓምድ ዕላሉ እዩ። እዋ፣ ምናልባት ሕሉፍ ተመክሮኡ ገለመታት ይዕልል እዩ። እዚ ኣብዛ ጅቡ እዩ እትዎ ብምሉኡ። ሓደ ንሱ። ዓብደላ ጣሃ ከዓ ዝገደደ ከዓ ንሱ ከዓኒ ዘመን ናይ ሓምድ ኮይኑ፣ ብፍላይ ኣብቲ ናይ እዋን ሽፍትነት ንሓምድ ኣጸቢቑ ስለ ዝፈልጦ፣ ንሱ ከዓ ከምኡ። ዮሱፍ ደንባይ ከዓ ወተሃደር ናይ እንግሊዝ እዩ። ዮሱፍ ደንባይ ወተሃደር ናይ እንግሊዝ ስለ ዝኾነ፣ ንሓምድ ኣብ ዝሃድንሉ ዝነበሩ እዋን ምስኦም እዋሳእ ነይሩ እዩ። ስለዚ ጭቡጥ እዩ ማለት እዩ። ኣደይ ተበርህ ትበሃል ሰበይቲ ከዓ ነይራ ኣብ ኣጓሮ። ኣደይ ተበርህ ሽማ ኣቦ ከይሓዝኳ ስጋዕ ሕጂ ካብ ትገርመኒ ነገራት እያ። ረኺበያስ እንደገና ጠፊኣኒ። ኣደይ ተበርህ ሽዑ ጓል 80 ገለ ዓመት ስለ ዝነበረት መይታ እያ። እንታይ እያ፣ እንታይ ትገብር እያ? ቁሩብ እስኪ ብዛዕባ ኣብኡ ስዋ ድያ ትገብር ነይራ። ብዝኾነ ናይ መስተ ስታይ እያ። ሸቐጣ ሸቐጥ እያ። ሕጂ እቲ ዘናውትንኦም፣ እቲ ኣታርኾኦም ብጣዕሚ ይምስጠኒ ነይሩ። ስለዚ እዚኣቶም መጀመርያ ዝረኸብኮም እዮም። እዚኦም ንባዕሎም በብመድረኹ ዝገልጹ ሰባት ስለ ዝኾኑ፣ ዝያዳ ብዛዕባ ንኽጽሕፍሲ ተተባቢዐ። ከም ሓቂ እኮ ኣነ መጽሓፍ ክጽሕፍ ኢለ ኣይተበገስኩን። እታ 31 ገጽ ጥራዝ ንዓኣ ጽሒፈ ናባኹም ሰዲድናያ። ቧዕ! ኣንታ ጽብቕቲ እያ፣ ጽብቕቲ እያ ምስ በዝሐ፣ ኣብ ድምፂ ሓፋሽ ከዓ ምስ ተፈነወት፣ ኦ፣ ያላ። ተተባቢዕካ። ደሓር እዞም ዝጠቐስካዮም ሰባት ከኣሲ ናይ ብሓቂ ልሙዕ ሸኻ ናይ ታሪኽ እዮም ማለት እዩ። ልክዕ። ኣብ ርእሲኡ ካብ ሓይልታት ኣብ ድምፂ ሓፋሽ ከም ጋዜጠኛ ምምዳብካ ከዓ ዝፅበቕ ኣብ ቴፕ ክትመልኦም ትኽእል። ማለት ሲ፣ እዚ ሲ፣ በቃ ኣነ ሲ ካብ ሓይልታት ንዜና ምኻደይ ሲ ቀንዲ ፀዋዕታ ናይ ሓምድ እዩ ማለት እዩ። ናይ ብሓቂ። እወ። ሕጂ ናይ ሓምድ ታሪኽ ክፅሕፍ ኣነስ ከም ሰብ ፈትዎ፣ ከምቲ ኣብቲ መእተዊ ዝገለጽክዎ፣ ከም ሰብ ብዛዕባኡ እምሰጥ፣ ግን ክንድዚ ክጽሕፈሉ እየ ኢለስ ሓሲበዮ ከማን ኣይፈልጥን። እታ 31 ግን ተወዲኣ። ንዕኡ ንኸተዳሉ፣ ክትረኽቦም ነዞም ሰባት እዚኦም፣ ዝነበረ ሽግራት ወይ ጸገማት እንታይ ብድሆታት ነዚኦም ነይሩ? ሽግር ኣይነበረንን። እታ ዓዲ ናይ መን ሽሙ እዚ ዓብደላ ጣሃ ዝነበራ ካብ ኣጓሮ ርሕቕ ኢላ እያ። ምስ ጸጋይ ሃይለማርያም ደንጎላ እየ ከይደ። ንሱ ናተይ ትርጁማን እዩ። ከም ጸገም ከዓ ኣይቆጽረን እየ ንዕኡ እቲ መገዲ። ጸገም ኣብ ካልእ ኣሎ። እቲ ጸገም ኣብ ጸገም ምስ ኣተና ክንዛረበሉ ኢና። ዘጋጠመኒ ዝነበረ ብድሆታት ብዙሕ እዩ። ኣብቲ ፈለማ ከም ሓድሽ ጋዜጠኛ ንቃለ መጠይቕ ከካይደላ ዝተዋህበትኒ ቴፕ ብግቡእ ኣይተጠቐምኩላን። ስለምንታይ ይመስለኪ? በዚ ማይክሮፎን፣ በዚ ኖት ክጽሕፍ፣ በዚ ፖዝ ክገብር ፍጹም ተደናጊሩኒ። ምኽንያቱ ሓድሽ እየ ንቴፕ ኖ? እወ፣ ስራሕ ናይ ጋዜጣስ መጀመርያ እዩ። ሕጂ ንሱ ብግቡእ ተጠቒመሉ ነይረ ዝኸውን እሞ ኸዓ ዝበለጸ ቅርሲ ምኾነ ነይሩ። ጸጋይ ደንጎላ ከኣ ዝገርመኩም 100 ኪሎ እዩ ዝምዘን። ከቢድ እዩ ማለት ገዚፍ እዩ። ገዚፍ ስለ ዝኾነ ኣብ ጋሽ ባርካ ሲ ዓራት ኖርማል እዩ። ዓራት ዘቕዘቕ ትብልዮ ኣላ ገለ። ንሱ ዓራት ዘቕዘቕ ኮፍ ኢሉ፣ ኣነ ኸዓ ዱኳ ኣምጹለይ ኢለ ዱኳ ገይረ፣ ንሱ ዝተዛረቦ እየ ዝጽሕፍ። እታ ቴፕ ሕጂ እሞ ርእያ፣ ንሱ ዝተዛረቦ ዝጽሕፍ። ብኸምኡ እዩ። ሕጂ እታ ዘይተጠቐምኩላ ተብለኒ ዘላ ግዜ በሊዓትለይ እቲ ብኢድካ ምጽሓፍ። ነዚኦም ጥራይ እያ ግን። ምሉእ ብምሉእ ከም ብድሆ ዝሓስባ እኳ እንተዘይኮነኩ፣ ናብ ሱዳን ክብገስ ከለኹ ሞት ናይ ኣዘንተውቲ ኸኣ የጋጥመኒ ነይሩ። ኣብ መንጎ እንዳጽናዕካ ከለኻ? እወ፣ ኣለዉ እናተባህሉ ከለዉ ሞቱ። መይቶም ጸኒሖም። ሓደ ያዕቆብ ኢድሪስ ዝበሃል ነይሩ፣ ናረታ እዩ። ኣውቲስታ እዩ ነይሩ። ኣውቲስታ ናይ ወታደር። እዚስ ወታደራት ጽዒኑስ ድሕሪ ሓምድ ዝኸይድ ዝነበረ እዩ። ያዕቆብ ኢድሪስ ርኸቡለይ ኢለዮ፣ ኣብ ከሰላ ረኺበዮ። ሕጉስ ኢሉ ንሱ ከማን ትግርኛ ከምዛ ናይ ቋንቋ ናይ ኣዲኡ እያ ዝጥቀመላ ንሱ። ተመስገን ኢለ ኣነ። ሕጂ እቲ ዝፈልጦ ሂቡኒ፣ ግን ኣብኡ ኣየተኮርኩን። ሕጂ ያዕቆብ እድሪስ፣ ሕጂ ተራኺብና ኣለና። ኣነ ግን ቆጸራ ንወዲ ሸረፌ ኣለኒ፣ ንገዳርፍ እውን ኣለኒ። ልክዕ ድሕሪ ወርሒ ኣብዚኣ ክመጽእ እየ ኢለ። ኣጆኻ ባዕለይ ኣለኹኻ ብለኒ። እንተኾንካ ሽዑ ረኺብካዮ ከለኻ ዘይተጠቐምካ? ቆጸራ እዩ ዘለኒ። ሕጂ ትህወኽ ኣለኻ ማለት እዩ። እወ፣ ካልኦት ኣለዉ እኮ ክረኽቦም ዝደሊ። ሕጂ ኣነ ወዲ ኣልሒሎ በጺሐ፣ ገለ በጺሐ፣ ኩሉ ዘይረ መጽየ፣ ያዕቆብ እድሪስ ተበልካስ መይቱ ኢሎምኒ። ሃይለ ክረኽቦ ከሎ ምስ ተቋጸሮ ዝመውሲ እንታይ ዝኾነ ሰብ እዩ? ናይ ብሓቂ ጉሄ። ሓደ እዚ ካብቲ ዘጋጠመካ ዕንቅፋታት። ካልእ ቋንቋ ዘይምፍላጥ። ትግረ ወይ ዓረብ። እምቧ ግደፍዮ እባ። ሕጂ ትግረ እኳ ብጦፍ እንድያ ዳርጋ ትፍለጥ። ጦፍ ክትከይድ ከለኻ ምስ ገባር ትራኸብ፣ ኮፍ ኣለኩም፣ እርድ ኮፍ ኣላ፣ ገለ መለ ክትብል ትኽእል። ማግን ኣነ ጥልቕ ኢለ ብዛዕባ እቲ ቋንቋ ኣፍልጦ የብለይን። እዚኣ ኸኣ እታ ነቶም ትረኽቦም ብሳልሳይ ኣካል ክትሓቶም ከለኻ ይስልክዩ። ካልእ ንመዛነዪ ዝኸውን መሻርፍ ኣይነበረንን። ትምባኾ፣ ቡን፣ ሽጋራ ወዘተ የድልዮም። መግቢ የድልዮም። ነቶም ትሓቶም። ስራሖም ኣቋሪጾም እዮም ዝመጹኻ። ሕጂ እዚ ኸኣ ኣይነበረን። እዚ ኸኣ ሓደ ዓቢ ጸገም ነይሩ። ሕጂ ኣብኣ ዘተኮረት ሓንቲ ነገር ከዕልለኩም። ከራር ኣደም ሓዞት ዝበሃል ነይሩ፣ ናራ እዩ። ከራር ኣደም ሓዞት ኣብ ወዲ ሸሪፈ ይረኽቦ። ከራር ኣደም ሓዞት ኣዕልለኒ ብዛዕባ ናይ ሓምድ። ደሓር የዕልለኒ፣ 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 ደሓር ከፍየካ ኢሉኒ። እንታይ? እንታይ ከፍየካ? ይኣኽለካ ኢሉኒ። ዋ! ንዓባ ገና፣ ገና ንስኻ ኢኻ ጀሚርካለይ ዘለኻ ጽቡቕ። ገና ዘይወዳእና እብሎ ኣለኹ። ቧ! ደቀይ ከመን ከድርሮም ይብለኒ። እንታይ ዲኻ ትሰርሕ ኢለ። ዕንጨይቲ ፍልጽ። ሕራይ ንመዓልቲ ክንደይ ትረክብ? 30 ጂንየ። ኣነ መሻርፍ ዝበሃል ኣይነበረን። ግን ኣጋጣሚ ሓደ ንዓይን ነኮይን ዝፈልጥ ሰብ ኣብ ፖርት ሱዳን ረኽበኒ እሞ፣ ኣኮይ ኣብ ክሳይ ነይሩ፣ ኣብ ስዑዲ። ሃይለ ከራኽበካ ኢሉ ኣራኺቡ፣ 200 ዶላር ሃቦ ኢልዎ። እዚአን ስለ ዝነበራኒ፣ ሙድሓን ኣነ ዋጋ ናይ ዕንጨይትኻ ከፍለካ እየ ኢለ፣ 30 40 ከፊለ እየ ማለት እዩ። ካልእ ዝተጋነነ መልሲ ናይ ተሓተቲ፣ ምስ ሓምድ ዘይወዓሉ ውዒልና ዝብሉ፣ ኣልዕል ብሎም በጎግ ዝብሉ፣ በቃ ዘይነበሩ ነርና። ከመይ ጌርካ ተረጋግጽ? ነርና ኢሎምኻስ ኣይነበሩን፣ ስም ከመይ ትብሎ? ድሓር ደኣ ኣብ መስርሕ እኮ ኢኻ ትፈልጦም። ሕጂ ካልእ ዝሃበካ ሰብ ከሎ፣ ፈጺሙ ዘይነበረን ዝብለካ ሰብ ኣለዉ፣ ዝብሉ ኣለዉ። ይሕዞ እየ ኣነ፣ ብግቡእ ይሕዞ። ብግቡእ ይሕዞ፣ ግን የጻርዮ ኸኣ። ካልእ ብዛዕባ ሓምድ ብዙሕን ጽጹይን ኣፍልጦ ዝነበሮም ዝነጸጉን እውን ኣለዉ። እዚ ኸዓ ሓደ ብድሆ እዩ ንባዕሉ። ኣይንቐርብን ኢና። እወ። 1990 ኢና ንዛረብ ዘለና። እዞም ሰባት እዚኣቶም ካብ መብዛሕትኡ ግዜ ናይ ተጋድሎ ሓርነት እዮም። ገሊኦም ፍቓደኛታት እዮም። መብዛሕትኦም ፍቓደኛታት እዮም። ኣብዛ መጽሓፍ እዚኣ ብልዑል ኣበርክትኡ ሰፊሩ ዘሎ ሓደ ሰይድና ሲሌማን ዝብልዎ ገጽ ከማን ኣይሃበናን። እምበሽ ናብኡ ክመላለስ መዓት ግዜ ኣጥፊኤ። ናይ ሓምድ ስእሊ ኣለዎ ተባሂሉ ናይ ሓምድ ስእሊ ክረክብ ግደፎ። ኣብኡ ከይድካ ከም ባህሊ፣ ኣብ ሓደ፣ ኣብቲ ደገ ጽላል ገለ ኮፍ ትብል፣ ቀዲሞም እቶም ስድራ እንታይ እዮም ዝህቡኻ? ማይ እዮም ዘስዩኻ። ንሱ ከማን ኣይረኸብኩን። ግን ኣብቲ ሰውራ ክጅመር ከሎ ዓቢ ተራ ዝነበሮም ሸኽ ስለ ዝኾኑ፣ ኣብዛ መጽሓፍ እዚኣ ብጽቡቕ ተሰሚዮም ኣለዉ። ሓደ ኸኣ ኣኑር ሓጃጅ። ሓበሬታ ኣይሃቡኻን ግን? ሓበሬታ ኣይሃቡንን፣ ግን ሓበሬታ ኣለኒ ብዛዕባኦም። እዋ። ብዛዕባኦም ሓበሬታ ስለ ዘለኒ፣ ብዛዕባኦም ጽቡቕ ጽሒፈሎም ኣለኹ። ሓደ መን እዩ፣ ሓደ ኸኣ ገዲም ተጋዳላይ ኣኑር ሓጃጅ ዝበሃል ካብቶም 61 ዝወጸ እዩ። ለፈና ግደፈና፣ ክስልየና ዲኻ መጺኻ ኢሉኒ። ኣነ ናይ ህዝባዊ ግንባር፣ ንሳቶም ከኣኒ ናይተን ሽዑ ዝነበራ ውድባት ክኸውን ይኽእል። ሓደ እዋን ከኣኒ በዚ መጺኡ ንዘይብሎ ዝጀመርኩን ዝሓሰብኩን ክርስዕ ስለ ዝጀመርኩ ምርሳዕ ጀሚረ። ሕጂ ክሳብቲ ዝዝክሮ ምጽሓፍ ከወንዝፍ ይግደድ ነይረ። ግብ ብለኒ። ሕስብ ዝወዓልኩዎን ሕስብ ዝሓደርኩዎን ጽብቕቲ እያ እዚኣ፣ ኣብዚኣ ኢንሰርት ክገብራ ኢለ እናሓሰብኩ ከለኹ፣ ህልም፣ ኣንታ ደኣ እንታይ ኢኻ ትሓስብ ነበርካ? ሕጂ ወቲ ክትሓስብ ከለኻ፣ ወላ ጆት ኣይትገብርን፣ ኖት ኣይትሕዝን ነርካ? ኖ፣ ኖ። ኣብ ጉዕዞ ስለ ይሕዝ እምበር፣ ዝኾነ። ይሕዝ እምበር፣ ጸገም እኮ እየ ዝነግረኪ ዘለኹ። እሱ ደኣ ብድሆ እኮ እዩ። ሕጂ ኣነ ንእሽተይ ርሳስን ወረቐትን ካብ ጁባይ ኣይፈልን እየ። ክድቅስ ከለኹ ኸዓ ምሳይ እዩ። ንቕይሮ ክዳን የብልናን። ሕጂ ለይቲ ከም ገለ ኢላ እንድሕር መጽያ፣ ቀልጢፈ ተሲአ ጣዕ ኣብላ። ከምኡ እናገበርኩ ይሰግሮ ነይረ። ካልእ ከባድን ብድሆን ክብላ ክእል፣ ሓምድ ኣብ ኣርባዓታት ሽፍታ እዩ ነይሩ። ሽፍታ ብቐጥታ ትርጉሙ እንድሕር ደኣ ክንትርጉሞ ኮይንና፣ ሽፍታ ሰራቒ፣ ከታሪ፣ ገለ እዩ። እወ። ግን ሽፍታ ንወገኑ ዝከላኸል፣ ንሽፍታስ ብሽፍትነት ዝቃለስ ዓይነት ሰብ፣ ንኸባቢኡ፣ ኣብ መድሕን ናይቲ ከባቢኡ ዝዋሳእ ዓይነት እዩ ነይሩ። ሕጂ ኣብቲ ናይ እዋን ናይ ሽፍትነት ብዙሕ ታሪኽ ስለ ዘለዎ ኣብኡ ንግደፎ፣ ኣብቲ መጽሓፍ ኣሎ። ግን ቃል ንቓላ ሽፍታ ነይሩ፣ ደሓር ከኣ ተቓላሳይ ክኸውን እዩ። ሰብኣይ እዚ ሕጂ ሽፍታ ነይሩ። ዋላ እቲ መግለጽን መሰጋገርን ብዙሕ እንተረኸብካ፣ ኣዝዩ ሃብታም ዝኾነ ሓበሬታ ይደሊ ነይረ። ይግረምኩም፣ ስጋዕ 20 ዓመት ኣይረኸብኩዎን እቲ ዝደልዮ ሓበሬታ። ደሓር ኣብ 1951 ብምሕረት ኣትዩ። ላዕለዎት ሰበ ስልጣን ናይ እንግሊዝ ከይዶም እዮም ንዓ በጃኻ እቶ ኢሎሞ። ሕጂ እቲ ኣብ ናይቲ ከባቢ ሓላፊ ዝነበረ ኮሎኔል ክራክነል ዝበሃል ብዛዕባ ሓምድ ሪፖርት ኣቕሪቡ። ኣነ ናይ ዘበነ ሽፍትነት ኣብዚ ኣርካይቭ ክፍትሽ ከለኹ እዚኣ ረኽባ። ሽዱሽተ ገጽ ገለ እያ። ንሓምድሲ ናይ ብሓቂ ገሊጽዎ እንታይ ዓይነት ሰብ ምዃኑ። ሕጂ እንተንቂሉ ንድሕሪት ዘይብል፣ ደሓር እቲ ናቱ መንፈስ ከኣ ስለ ዝፈልጥዎ፣ ነቲ ሽፍትነት ናብ ቃልሲ ከይቅየር እዩ ኩሉ ጉያ ጉያ ዝነበረ። ሕጂ እዛ ወረቐት እዚኣ፣ እዛ ሪፖርት እዚኣ ድሕሪ 20 ዓመት ረኺበያ። ንዑስ መጸበቒቱ እያ። ኣነ ክሰግራ ክእል እየ። እቲ ሪፖርት እቲ ንገዛእ ርእሱ ካብቶም ምስኡ ዝነበሩ እሞ ኢዶም ዝሃቡ ምሕረት ዝተገብረሎም ንዓይ ነጊሮምኒ እዮም ብዙሕ። ብኣ ክሰግራ ክእል እየ። ግን ጭብጥ ሰነድ ምስ ረኸብኩ ስታይ ገይረ እያ። እዚኣ ኸዓ ንዓይ ከም ዓባይ ብድሆ ነይራ። ምኽንያቱ ኩሉ ግዜ ትሕርክኸኒ። ኣብኣ ክበጽሕ ከለኹ ከመይ ገይረ እየ ክሰግራ ጥራይ ይብል ነይረ። ሕራይ፣ ካብዚ ዝጠቐስካዮ ብዙሕ ሓበሬታ ረኺብካ ኣለኻ እሞ፣ ካብኡ ተበጊስካ ዓዋተ መን ምዃኑ ምገለጽካልና ዶ? ቁመንኡ፣ ኣተሓሳስብኡ፣ ድሕረ ባይትኡ፣ ከምኡውን ዝነበሮ ራእዩ። ዓዋተ መን እዩ እታ ብሓጺሩ? ዓዋተ ቅድሚ 60 ዓመት ንትጽቢትን ሃንቀውታን ህዝቢ ኤርትራ ናጽነት ብረጽሚ ክውን ንክኸውን ኣብ ባሕቲ መስከረም 1961 ኣንጻር መግዛእቲ ኢትዮጵያ ብረታዊ ቃልሲ ህዝቢ ኤርትራ ዝጀመረ ጅግና ሓርበኛ እዩ። ፈለማ ዝነበረካ ኣፈናዊ መረዳእታን መጽሓፍ ምስ ዛዘምካ ዝነበረካ ገምጋምን ፍልልዩ ከመይ ረኺብካዮ? ብረታዊ ቃልሲ ህዝቢ ኤርትራ እሱ እኮ ዓለም ዝፈልጦ በብመድረኹ ይፈላለ እዩ እምበር፣ ጽንክርነቱ መዘና ነይርዎ ክበሃል ኣይከኣልን እዩ። ከየካበድና እሞ ብዝተሓተ ንርኣዮ። ኣብቲ ፈለማ ዝነበሩ ተጋደልቲ ዘሕልፍዎ ዝነበሩ ሽግራት ዝለዓለ ጥሜትን ድኻምን ነይርዎም። መግዛእቲ ኢትዮጵያ ነቲ ዝጀመረ ቃልሲ ህዝቢ ከይፈለጠ ኩሉ ኣብ መዓልታት ንምድምሳሱ ጽዑቕ ወፍርታት የካይድ ስለ ዝነበረ፣ በዓል ዓዋተ ሓንቲ ጓንዴ ዝሓየለት ዕጥቆም እያ ነይራ። ስለዚ ስጋዕ ዝደልዩስ ክሃድሙ ኣለዎም ግድን። ኣሰሮም ከጥፍኡ ኣብ ጉዕዞኦም ጨዓ እናጓሰሱ ይኸዱ ነይሮም። ንሰሜን ዝኸዱ ተመሲሎም ኣዳህሊሎም ንደቡብ ገጾም ይምለሱ። ስለዚ ቅድምን ድሕርን ቃልሲ ኣመዛዚንካ ክትሪኦ ኣይትኽእልን ኢኻ። ከመይ ሓምድ ኣነ ንጣር ቁልዒ እየ ዝበሎ፣ እቲ ብድሕሪኡ ዝማዕበለ ቃልሲ ከኣ ከምዚ ሕጂ ኣብ ቴሌቪዥን ንሪኦ ዘለና ባርዕ መሮር እዩ። ንሶም ናይ ፖለቲካ ባዕሉ ሓምድ እዩ ዝምህር ነይሩ። ማለትሲ ይምህር ከማን ኣይነበረን። ክመጹና እዮም ተምሃሮ እዩ ዝብል ነይሩ። እምበር እቶም መጀመርያ ኮኒ እቶም ኣብ ሽፍትነት ዝነበሩ ምስኦም እዮም። ገለ ኮኒ ገለ ሸፋቱ ምስኡ ዝነበሩ ዋላ እንድሕሪ ዘሚትና ንስድራና ክንህብ ዘይንኽእል ኮይና ቻው ኢሎም ገዲፎም ዝኸዱ እኮ ኣለዉ። ሕጂ ግንድፍል ዝበሃል ከኣ ነይሩ። ግንድፍል ግን ቁሩብ መንቋሕቋሕታ ስለ ዝነበሮ ኤርትራ ሃገርና ብደቡብ ምስ ክስቶ ትዳወብ፣ ምስ ሱዳን ትዳወብ፣ ምስ ኢትዮጵያ ትዳወብ፣ ብምዕራብ ምስ ሱዳን ገለ ጂኦግራፊ ዝምህሮም ነይሩ ክትብል ትኽእል ኢኻ። ሓምድ ከኣ ብዛዕባ ሰውራ ኢንዶኔዥያ ገለ ይብል። ኣነ ንዕኡ ትሬስ ገይረዮ ብዙሕ ብዛዕባኡ ክዛረብ ኣይክእልን፣ ግን ይዛረብ ነይሩ። ብዛዕባ ቀዳማይ ኲናት ዓለም፣ ብዛዕባ ካልኣይ ኲናት ዓለም ከኣ የዕልሎም ነይሩ። ግደፎም፣ ግደፎም፣ ክመጹ እዮም፣ ክመጹ እዮም እቶም ተጋደልቲ፣ እቶም ዝጋደሉ ምሁራት፣ ንዓና እውን ክምህሩና ዝኽእሉ ሰባት ክስዕቡና እዮም እዩ ዝብል ነይሩ። ሓር ከም መርገጺኡ ከኣኒ ህዝቢ መታሕትን ህዝቢ ከበሳን ብሓደ እንተዘይተቓሊሱ ናጽነት ዝበሃል የለን እዩ ዝብል ነይሩ። ክርስትያን ኣስላም ዝበሃል ነገር እንድሕር ኣሎ ግን ኣይውዳእን እዩ። ከምኡ ዓይነት መትከል እዩ ነይርዎ። ኣብ ኩሉ ከይበጽሐ ግን 9 ወርሒ ምስ ተጋደለ እዩ ተሰዊኡ። ስለዚ ኣብቲ መጀመርያ እዛ መጽሓፍ ክትጽሕፍ ከለኻ ዝነበረካ መረዳእታን ዳሕራይ ምስ ዛዘምካን ፍልልዩ ሕጂ ከመይ ረኺብካዮ ክንብል ንኽእል? እታ 31 ገጽ ዝነበራ ጥራዝ መጽሓፍ እኮ ኣይኮነትን። ከምዚ ሪፖርት እየ ኣቕሪበያ ማለት እዩ። ስለዚ ካብኡ ሓሊፉ ካልእ ክሳይ ኣለዋ ክብል ኣይክእልን እየ። ኣብዚ ሕጂ ክሪኦ ከለኹ ግን ዝያዳ እቲ ኣንባባይ ዝበካ ፊድባክ እንዲ ክሳይ ዝገብረካ፣ ኣነ ብዙሕ ነቐፌታ ክመጻኒ እዩ፣ ብዙሕ ተቃውሞ ክመጻኒ እዩ። ኣነ ዋላ ሓንቲ ተቃውሞ ኣይገጠመንን። ጥራይ ንእደኒ ሰብ። ዋ፣ ከመይ ድያ እዛ መጽሓፍ ክብል ጀሚረ ኣነ። እዚ እኮ ዓቢ ታሪኽ እዩ፣ ዓቢ ሰነድ እዩ፣ ዓቢ መዘከርታ እዩ እኮ። እወ፣ ሳልኡ ከማን ኣነ እዝከር ኣለኹ ማለት እዩ። ሕጂ ካብዛ መጽሓፍ ዝመሓላለፍ መልእኽቲ ነንበብቲ ይኹን ሓድሽ ወለዶ እንታይ እዩ ትብል? ኣንባብን ሓድሽ ወለዶን ብሓደ ተጠሚሩ እዩ ክረአ ዘለዎ። ምኽንያቱ ክልቲኦም ከንብብዎ ስለ ዘለዎም። መጀመርታ ታሪኽ ምፍላጦም ብረታዊ፣ ታሪኽ ምፍላም ብረታዊ ከመይ ነይሩ፣ ኣብ ከመይ ኩነታት እግሪ ተኺሉን ደልዲሉን ክፈልጡን ክመራመሩን የኽእሎም። ካልእ ዝተቓለሰ ከም ዝዕወት ክመሃሩ ይኽእሉ ጥራይ ዘይኮነ፣ ብኣጠቓላሊ ንድሕሪት ተመሊሶም ሕሉፍ ታሪኽ ኤርትራ ንኸጽንዑ፣ ብተወሳኺ ዝሰዓበ ቃልሲ ብሓፈሻ ሰውራ ኤርትራ እንታይ ጽንኩር ኩነታት ሓሊፉ፣ እንታይ ዝበለ ተወዳዳሪ ዘይብሉ ጅግንነትን ቆራጽነትን ኣርእዩ እዩ፣ ንተጻብኦ ሓያላት ሃገራት ኣምኪኑ ካብ ዝደቐቐ ክሳብ ዝፈረየ መስገደላት ሰጊሩ ናብ ናጽነት በጺሑ ንኽፈልጡ፣ ተገዲሶም ንኽመራመሩ፣ ታሪኽ ንኸጽንዑን ድርኺት ክትኮኖም ከም ትኽእል ልዑል እምነት ስለ ኣለኒ። እዚኣ ምስ ኣንበብዋ እዚ፣ ከምቲ መጀመርያ ዘይኮነስ፣ ሕጂ ክሪኣ ከለኹ፣ ሰብ ክግደሰላ ከለኹ፣ ክርኢ ከለኹ፣ እዚኣስ ኣብቲ ውልዶ ናይቲ ናይ ብረታዊ ቃልሲ ስለ ዝኾነት፣ ክትደፍኦም እያ ካልእ ከጽንዑ። ንድሕሪት ተመሊሶም እውን ናይ 40ታት፣ ናይ 50ታት፣ ኪዲ ናይ 100 ዓመት ንበሎ፣ ዋላ ናብ ድርዊሽ ንኺድ፣ ዋላ ናብ ቱርኪ ንኽድ። ቅድሚኡ ዝነበረ ምንቅስቃሳት። እወ፣ ክመራመሩ ክትደፍኦም እያ። ሕጂ ሲ ወኒ ናይ ምንባብ ክትፈጥር ትኽእል እያ ኢለ እየ ዝብል ኣነ። መጽሓፍ ክትጽሕፍ ከለኻ ካልኦት ክቕድሙኒ እዮም ዝብል ስክፍታ ወይ ስግኣት ነይሩካ ዶ? ነይሩኒ። ሃይለ ወልዱ። እዎ፣ ነይሩኒ። ከመይ እስኪ? ነይሩኒ፣ ኣይነበረንን ከማን ክልቲኡ። ሓደ ይጽሓፉ እብል። እሶም ናቶም ይጽሓፉ። ኣነ ኸኣ ናተይ ይጽሕፍ። ሕጂ ነቲ ኣንባባይ፣ እቲ ፍርዲ ነቲ ኣንባባይ ንገድፎ። ናተይ ዳ ብልጫ ክትወስድ፣ ናቱ፣ ናይቲ ዝቕድመኒ ዳ ብልጫ ክትወስድ፣ ነንበባይ ክፈርድ ዝኽእል። እቲ ካልእ እውን ዓቕሚ ይፈትንዎ እንታይ ደኣ። ብዙሕ ኣፍልጦ ዝነበሮ ብዛዕባ ናይ ሓምድ፣ ከምኡ ናይ መስዋእቲ ቀዲምዎ እምበር፣ ተስፋይ ተኽለ ኣብ ከረን ኣመሓዳሪ ዝነበረ፣ ኣብ ባጽዕ ኣመሓዳሪ ዝነበረ፣ ኣብዚ ቀረባ እዋን ዝተሰውአ ናይ ተጋድሎ ሓርነት። እወ። ንሱ ልዑል ክጽሕፋ ደሊ ነይሩ? ከምኡ ሰምዕ ነይረ። ኣይረኸብካዮን ግን? ክረኽቦ እናበልኩ ተሰዊኡ። ሕጂ ወይ ክልቴና ብሓንሳእ ምጸሓፍናያ፣ ካብዚኣ ክትሕይል ምኽኣለት ማለት እዩ፣ ወይ ከኣኒ ስጋይ ስጋኻ ምተባሃሃልና ማለት እዩ። ወይ እውን በቲ ኩነታት ጥዕንኡ ንዓኻ ሓበሬታ መስነቐካ። እተን ሓበሬታ ምሃበኒ። እወ፣ ኣነ ኸኣ ግርም ገለ መስፈርኩሉ። ሰፈረ። ሕራይ፣ ብሕጂ ተመራሚሮም ክጽሕፉ ንዝደልዩ፣ ሃይለ ወልዱ፣ እንታይ ትመክር? እንታይ እዮም ዝያዳ ከተኩሩ ዘለዎም ትብል? እንተ ጀሚሮማ፣ እዞም ሰባት እዚኣቶም እንድሕር ጀሚሮም፣ ከቋርጹ የብሎም። ዝጀመረ ዝተቓለሰ ይዕወት እዩ እየ ዝብሎም። ስኢልካ ሕዝ ግድፍ እንድሕር ኮይኑ ግን ትርጉም የብሉን። ኣብዚኣ ክጥንቀቑ ኣለዎም። ሕዝ ግድፍ ዘለዎ ጠባይ ክሕዛ የብሉን። እንተዘይኮነ 35 ዓመት ከጽንዕ እዩ። ምክንያቱ ሲ ከቢድ እዩ። ስለዚ 35 ዓመት ክተጽንዕ ማለት ከኣኒ ዓቢ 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 ድቃስ ምስኣን እዩ። ግን 35 ሰብ 35 እዩ ዝብለኒ። 35 ዓመት ዳርጋ ኣነ እኮ ነቶም ቀዳሞት ሲ ወዲ መስርዖም ዝነበሩ ክኾኑ ይስምዓኒ እኮ ሓንሳብ። ሕጂ 35 ዓመት ክበሃል ከሎ ግን ኣነ ብዛዕባኣ ሲ ክድቅስ ከለኹ ድዩ ክሓልም ከለኹ ድዩ ብዛዕባኣ ስለ ዝነበረ ንዕኡ ደሚርካ እዩ 35 ዓመት እምበር፣ ዋ፣ 35 ዓመት ደኣ እሞ መጽሓፍ ቅዱስ ድዩ ዋላ እዚ ኢንሳይክሎፔድያ እዩ? ስለዚ ሲ ካብ ከምኡ ክድሕኑ ሕዝ ግድፍ ዘብሉ እንተኾይኖም ብእዋኖም ይደቅሱ። እንተዘይኮነ ምስ ሓዝዋ ክቕጽልዋ ክኽእሉ ኣለዎም። ኣብዚኣ ከማኽሮም ዝደሊ ኣነ ዓቕሊ ምስኣ ክትከይድ ክትክእል ኣለዋ። ዓቕሊ ዋጋ በቕሊ። እሞ የቐንየልና፣ ኣቶ ሃይለ ወልዱ፣ ርሑስ በዓል ባሕቲ መስከረም ንምነየልካ። እዚኣ ናይ ብሓቂ ታሪኻዊት መጽሓፍ፣ ዓባይ መዘከርታ ንህዝቢ ኤርትራ ስለ ዝኾነት፣ ኩሉ መጽሓፍቲ ታሪኽ ሓዘል ንዘለኣለም ጽሑፍ ስለ ዘይመውት ንዘለኣለም ዘዘንቱ እንድዩ። እዚኣ ኸኣ ብፍላይ፣ ስለዚ የቐንየልና ስለቲ ዝሃብካና ግዜ። ክቡራት ተዓዘብቲ፣ ዕላል ምስ ኣቶ ሃይለ ወልዱ፣ ደራሲ ሓምድ እድሪስ ዓዋተ እትብል መጽሓፍ ኢና ክንገብር ጸኒሕና። ኣብ መኣዲ ዕላልና ጸኒሕኩም ክትኮኑ ተስፋ ንገብር። ደጊምና ርሑስ በዓል ባሕቲ መስከረም መበል 60 ዓመት ብረታዊ ቃልሲ ህዝቢ ኤርትራ። የቐንየለይ።